ساعات شعات أخيل لهم حمس 20 شعات حمل استدارهم السنادقون في المالنا زخبركم تعزبنا كم تمسيو هاجراون زيناتات حيزولكم قريب لهون مكتالكم بخبر زعدلم صام تصنحن ميكي على حرقو فلما كان بكرنت وتاتو افلم لومي بستقبر مرمراتات حمش زيكاتات بكورونا فيروس ملكافون كرقاقصن كله ساسن شومتن دما تفانيهم مصر حرشا قرب مرزر دنش نمو حاسي سرحلهم أبي زوبا ما كل مربات مقرابة عمت ملوك سرحلو مزخاخر قريبو زيناتات وطايا على اسكالا حبرات منقسات امريكا شومنتن تكل دايركتور من قدقات مري تخسيتو أرمينيا مس أذربيجان تخسيت زلو وتادرا وطرين مهرا هلا وسراج روسيا قداس مخانو قليصا چاينا بسنة فلتتا مصنعت تنتف ساتلايت بعوت ونجفا زرزر زينا فلما حبريتا كامي ستعنا لومي أبو موشبي ماكلا زوباتات ماكل دوباو كيح بحرن بستقبرنا لابراتوري مرمراتات حمش زيكاتات بكورونا فيروس ملكافهم ترقاقيتو لهم كابز يوم سلسة أبس مرا زوبا ماكل كمون كلتا أب عسب زوبا دوباو كيح بحر توشيبهم زتصونحهم إذا كم زيلين كلا بوسبيتالات عقيبهم زد اللي كن كجبر لهم زتصونحو 25 أب زوبا سيمنا وكيح بحري 11 أب زوبا ماكل كلتا دما أب زوبا كاشباركا بيتغلال أساسا شومتن زيكاتات حاويهم تفاني مالو بزمن سرت غلا عذر بكورونا فيروس تلفو زيكاتات كساب لومي 6544 بتحلو 6410 شدشن كابز يوم حاويهم زتفانو 34 بموز زتفليو 94 دما جنا بوسبيتالات عقبهم زركوب يوم منيسر طعنا 20 شعاتن حمله 2021 ناب كالزينا مسنسغرم منيسر حرشا كاب وصاي اتاتاتيو زدل مرمرن فتنن بمكيار نحرسو زعدلو 10 عاليتات مرز زر ادنش صبو مرت كم ترخبون قرب مرز زر ادنش شاب محاسبر كتو يقبر كم زلون حبيروم كاب زباو ركباتي منيسر استرخب حبريتا بملكع زينا وطبطب تداليلو غرمسكل كرزغير كوربوي منيستر حرشا كاب 2000 عامه مرتات حيزو لعل اتتاونتن حمامنا مصوار بقعتن زلوم مرصات عليت زر دنش بمتتتاو قرب مرص زر دنش نموحاس بنطفت يسرح كم زل غليصو زاغيت كابتوم استات 7 كاب وصاست اتاتو عليت دنش اتم 10 اب هاغراوت كال حرشاو مرمر تفتينام نحرست كم استعدلون صبق مهرت كم استرخبون ات منستري بتوسخي افليطو أبزوبا ماكل من محدار كبابي غودايف أب مفراي زتفالليو أحمل تزنطف أتو تسفاي ولد سلاسة كمنستر حرشا زرخبو زل مرز زر دنش أب صريتو خون الزهبو أتت بولس مخانو يحبر كنبحجي زري دنش كابدو خون زر نيرنا أتوتو أين عقوسل نيرنا زر دنش حجيكين حنت خونتال كام دحرشا أمسي أيا أب حدا مالس أمسي زري أيا إذا كنتال دنش 16 كنتال رغيبلا حجيتي ناتو وزيتو صبو رغيبلا إثناء قدم كابدونا نمصونرنا شمي حجي دنش مبر زر رغيبنا لنا نمصو أي نعوتلنا أب منيسر حرشاك إلى مبزح مرص زر دنش ويزرو تبر قايم أبزابة تحبريتا أبزوان زي مرص زرئي ناوسولو زبازحو أبنا تاويان حرستوت قصرهم لعلي 4000 بزيحو كم زلو مبزحتهم دما بقمقام لعلي 300 كونتال دنش أب هكتار كم زرخبو قليس أخل زرء لنا خنبل كلنا زخوانا حرستاي أم بزح استمرت حرستاي ناتو زرئي كاي حازة سوق زباليلن كلهم حيزو مالو مالتيو اتو تصبق خوينو لو كم دي ترخيبو لو صبق الخيد لنا نبل انت دعا خوينا اب عداقا خرأي كل لو اتي اب عداقا زرأي مهرتي رتعوي برتعوي واقا كشيت انت دعا رئيخا نايبا حقي عقوباتهم مالتي ولاتي حرستي ولاتي تتقامي حزب مالتي منيسر حرشا اب كفسا زفري دنش نزرئي اب قولتات زفري دما نمغبي زبل استراتيجي بمحنصاص اتي اب كفساو كبابيتات طراي تحازيو صنحي مفراي دنش اب زمص وقتي اب قولتات ون نخت اتاتو مدب حيزو يسرحلو كمزلو ويزرو تبرب توسخي حبيرا اتي ناي مبزح صراح اب كبساتات صبق نخيد سلازلنا حجي خاني نابين نخيد لنا
ንምግቢ ዝውዕል ንምብዛሕ ካይኮነ ንምግቢ ናብ ቆላ እንኸይድ ኣለና ንኣብነት ናብ ዓንሰባ ጋሽባርካ ሰሜናዊ ቀይ ባሕሪ ናብ ገጽና እንኸይድ ኣለና ኣብ እዋን ዛሕሊ እዚኦም ዞባታት ክዘርኦም ማለት እዩ ካብ ወርሒ ጥቅምቲ ስጋብ ሕዳር ዛሕሊ ስለ ዝኾነ ኣብቲ ከባቢ ክዘርኡ መደብ ሒዝን ኣለና ማለት እዩ ነዚኦም ከዓኒ 2580 ኩንታል ንግዚኡ ሒዝን ኣለና ማለት እዩ ኣብዚ እዋን እዚ መጠን ምሩፅ ዘርኢ ድንሽ ካብቲ ዝነበሮ ብተዓጻጻፍ እናወሰኸ ይመጽእ ብምህላው ብዘይካቲ ብመንግስቲ ዝዋደድ መኽዘናት ሓረስቶት እውን ብዝተኻሎም ናቶም መኽዘን ምሩፅ ዘርኢ ድንሽ ከዳልው ዝተላበወት ወይዘሮ ትበርህ ከም መቐጸልታ ናይቲ ኣብ ሰረጀቓ ጻዕዳ ክርስቲያን ጋላ ነፍሒ ዓዛርናን ዓዲ ቀይሕን ተደኪኑ ዝርከብ መኽዘናት ዘርኢ ድንሽ ኣብ ንዞባ ዞባ ሰንዓፈ እውን ሓድሽ መኽዘን ይዋድድ ከም ዘሎ ኣፍሊጣ ኣብ መወዳእታ ወይዘሮ ትበርህ ሓረስቶት ተረኺቡ ንዘሎ እኹል ዘርኢ ድንሽ ንምዕቃብ ብዝሓየለ ክሰርሑ ጽሬት ግራውቶም ብግቡእ ክሕልውን መሬቶም ክህብቱምን ብቐንዱ ድማ ምንጩ ዘይተረጋገጸ ዘርኢ ካብ ምጥቃም ክቁጠቡ ተላብያ እዚ ናይ ምብዛሕ ስራሕና ጽቡቕ ይኸይድ ስለ ዘሎ ሓረስቶትና በቲ ዘለዎም ኣፍልጦ ጽቡቕ ክስጉሙ ከም ዘለዎም ብፍላይ ከዓኒ ካብ ደገ ዝመጽእ ብኮንትሮባንድ ዓሌቱ ዘይተፈለጠ ዘርኢ ክጥቀሙ ከም ዘይብሎም ኣብ ዞባ ማእከል ዝትግበር መረባት ምግራብ ኣድማዒ ውፅኢት ንክርከቦ ንዝተተኸለዕቱ ምክታልን ናቤቱን ክግበረሉን ዓመት ሙሉእ ክስራሓሉን የሪና ዝወከሰቶም ወገናታት ዘኻኺሮም ካብ ናይ ዝሓለፈ ዓመታት ተመክሮ ኣብ ወቕቲ ክራማት ብወፍሪ ተማሃሮ ንልምዓትን ካልእ ኣገባባትን ተተኺሉ ምክታልን ሓለዋን ዘይግበረሉ ፈልስታት ኣብቲ ዝድለ ደረጃ ክበፅሕ ዘሎ ዕድል ትሑት ምዃኑ ዝጠቐሱቶም ወሃብቲ ርኢቶ ቅድሚ ምትካል ፈልስታት ብዛዕባ ናብየቱን ሓለውን ምሕሳብን ውጥን ምውፃእን ከም ዘድላ ገንዚቦም እዚ ከምዚ ኢሉ እንከሎ ኣብ ዞባ ማእከል ኣብ 37 ነቑጣታት ተመዲቦም ዝተፈላለየ ንጥፈታት ዘሰላስሉ ዘለዎ ኣፋሮ ክረምታዊ ልምዓት ኣድማዒ ስራሕ ይዓሙ ከም ዘለው ኣለይቶምን መምሃራኖምን ገሊፆም ወፋሮ ኣብ ምግራብ መውቕዓት ንፈልስታት ዝኸውን ገዳጉዲ ምፍዋስ ማይ ኩዕታት ምስራዕ ምውጋንን ሰነዳትን ካልእን ተዋፊሮም እዮም ዝነጥፉ ዘለዉ ብኻልእ ወገን ማሕበር ወነንቲ ታክሲ ዞባ ማእከል ብ27-28 ሓምለ ኣብ ከባቢ ቤት ገርግሽ ብውዱብ ብዘካየዶ ወፍራ 8,000 ፈልስታት ክትከል እንከሎ 35 ኪሎ ሜትር ዛላ ድማ ሰሪሑ ኣብ 18 ምምሕዳራት ከባቢ ንዞባ ዓዲ ቀይሕ ንልዕሊ 20,000 ጥሪት ፀረ ሓደገኛ ተመሓላለፍቲ ሕማማት ክታበት ተዋሂቡ በቲ ካብ 18 ክሳብ 26 ሓምለ ዝተኻየደ ወፍሪ ክታበት 18,700 ጠለበጊዕ ፀረ ጉልሓይ መሰል 1,400 ኣኽላባት ፀረ ሕማም ዕቡር ከልቢ ከም ተኸትቡ ወኪል የሪና ንፀብጻብ ቤት ጽሕፈት ሕርሻ ኣብቲ ዞባ ብምጥቃስ ሓቢሩ ሓላፍ ኣብቲ እንስሳት ዞባ መንሰይ ተወልደ ዓለም የሪና ኣብ ዝሃቦ ሓበሬታ እቲ ክታበት ጥዕና ጥሪት ብምርጋጽ ምህርተን ምስሳን ዘለዎ ተራ ብቐሊል ዝጥመስ ስለዘይኮነ ቀጻልነቲ ወፍሪ ክወሓሳ ዘኻኺሩ ሓረስቶት በቢግዜኡ ኣብ ዝውደብ ወፍርታት ክታበት ዕቱብነት ከርእዩ ብምትሕሳብ ድማ ኣብ ጥሪቶም ዝኾነ ዘይንቡር ባህርያት ምዝዕዘቡ ብዝቐልጠፈ ንሞያውያን ሕርሻ ክሕብሩ ተላብዩ ኣብ ዞባ ሎጓዓን 13 ምምሕዳራት ከባቢ ከም ዝመርሖ መረባ ፅሬት ብምልኣት ምትግባርን ኣብ መግታት ተሪኦ ብጉድለት ፅሬት ዝመሓላለፉ ሕማማት ሩይ ውፅኢት ከም ተመዝገበ ተገሊፆም ብምክንያት ምዛምቲ መደብ ኣብ ዝተኻየደ ስነ ስርዓት ወኪል ኣሃዱ ከባቢያዊ ፅሬት ዞባ ጋሽባርካ አቶ ተኸሎም ይዕብዮን ኣባል ሓይሊ ዕማም ዞባ ጋሽባርካ መምህር ነጃት ኣድምን ኣብ ዘስምዖ ቃል ፅሬት ኣከባቢ ብምውሓስ ልዕሊ 80 ሚእታዊ ተመሓላለፍቲ ሕማማት ምውጋድ ከም ዝከኣል ብምጥቃስ ነቲ ተሰላሲሉ ዘሎ ንምዕቃብን ቀጻልነቱ ንምውሓስን ዕቱብ ምክታል ክግበር ፀዊዖም ወኪል ኣመሓዳሪኑ ዞባ ሎጓዓን ሰባቶ ያሶ ሃይለ ቦገኑ እቲ መደብ ንዘለዎ ጥዕናዊ ጽልዋ ብምጥቃስ ደቅሲ ንምውጋድ ኩሉ ኣካል ብንቕሓት ክሳተፍ ኣዘኻኺሩ እተን ነቲ መደብ ብምልኣት ዘተግብራ ምምሕዳራት ከባቢ ንዞባ ሎጓዓን ሰባ ደቂ ሸሓይ ኣደና ሊባን ቀረናኽዶ ዴዳ መቐርካ ደብረ ዓዲ ሓንስ ጽላለ መለዛናይ ሓበላ ደቂ ዘሩን ደርሰነይን ዓድና ኣምን ምዃነን ወኪል የሪና ሓቢሩ ንዞባ ሎጓዓን ሰባ ኣብ 13 ምምሕዳራት ከባቢ ዝተጠርነፈ ልዕሊ 35,000 ህዝቢ ይነብራ
ነበርቲ ምምሕዳር ከባቢ ጽርት ንዞባ ጊንዳዕ ዝተዋደደሎም መሰረታዊ ማሕበራዊ ኣገልግሎታት ኣብ መነባብሮም ርግኣት ኣብ ከባቢኦም ድማ መሰረት ምዕባለ ከም ዘንጸፈ ገሊጾም መደበር ጥዕና ቤት ትምህርትን ብፀሓይ ውፅዓት ዝሰርሕ ፕሮጀክት ጽሩይ ስተ ማይን ከም ተዋደደሎም ዝሓበርቶም ነበርቲ ነዚ ንምምዕባልን ዝተረፈ ንምምላእን ካብኣቶም ዝሕተት ከማሉ ዘለዎም ድልውነት ኣረጋጊጾም ሓላፊ መደበር ጥዕና ጽረት ተሓጋጋዝ ነርስ ኣሕመድ ሓጂ ኣገልግሎት ቅድምን ድሕርን ሕርሲ ስሩዕ ምክትታልን ክታበትን ትሕቲ 5 ዓመት ህጻናት ከምውን ቀጻለ ሶምሮታት ስለ ዘካይዱ ተሪዮ ተመሓላለፍቲ ሕማማት ኣብ ህጻናት ብ80 ሚእታዊት ኣብ ዓበይቲ ድማ ብልዕሊ 75 ሚእታዊት ከም ዝነከየ ኣፍሊጦም ክቡራት ተዓዘብቲ ድሕሪ ዝሓጻር መሰጋገሪ ናግራዊ ዜናታት ሒዘ ክምለሰኩም ንምክትታልኩም ክትቅጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቀጽለ ክቡራት ተዓዘብቲ ስለምክትታልኩም ኣዚና ነመስግን ዜና ወጻኢ ትማሊ 28 ሓምለ በኣላስካ ሕብራት መንግስታት ኣሜሪካ 8.2 ሬክተር ምንቅጥቃጥ ምድሪ ተኸሲቱ ብሰንኪቲ ኣብ 35 ኪሎ ሜትር ማዓሙቕ ማያት ኣላስካ ዝተኸሰተ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ከፊላዊ ንዋታዊ ዕንወት ከም ዝሰዓበ ሰመዛ ኣሜሪካ ሓቢሮም ድሕርቲ ቀዳማይ ሓደጋ ዝሰዓበ 8 ድሕሪ ምንቅጥቃጣት እቲ ክሳራታት ከም ዝዕቤቶም ሰብ ስልጣን ብተወሳኺ ገሊጾም እቲ ባህርያዊ ሓደጋ ብዝፈጠሮ ስጋት ኣብ ኣላስካን ከባቢያን መጠንቀቕታ ሓደጋታት ሱናሚ ከም እተመሓላለፈ ጽኑሕ ግን ከም እተለዓለ ተገሊጾም ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢ ተረኪና ብዘላ ኣላስካ ብዝኽሰት ምንቅጥቃጣት ሰብኣዊ ናታውን ክሳራታት ከም ዝወረድ ይሕበር ኣብ ኣላስካ ብ 1964 ዝተኸስተን ኣብ ሰሜን ኣሜሪካ ካብ ዘጋጠመ ተመሳሳሊ ሓደጋታት ዝለዓለ ምንባሩን ዝግለጽ 9.2 ሬክተር ምንቅጥቃጥ ህይወት 250 ሰባት ከም ዘጥፈ ናይ ሽዑ ጸብጻባት ይጠቕሱ ኣርሜንያ ምስ ኣዘርባይጃን ተኸሲቱ ዘሎ ወተሃደራዊ ወጥሪ ንምህዳእ ህላወ ሰራዊት ሩስያ ኣብቲ ንኽልቲአን ሃገራት ዘዳው ከባቢታት ኣገዳሲ ምዃኑ ገሊጻ ሩስያ ብወርሒ ሕዳር 2020 ኣብ መንጎ ኣርሜንያን ኣዘርባይጃን ንዝተበጽሐ ስምዕ ምቁራጽ ተኽሲ ዝከታተሉ ልዕሊ 200 ወታደራት ከም ዝላኸት ዝፍለጥ ኮይኑ እቲ ሰራዊት ኣብ ዶባት ክዕስክርያ ኣርሜንያ ትጽውዕ ዘላ እታ ሃገር ነዚ ጻውዒት ተቐርብ ዘላ 3 ወታደራታ ብሰራዊት ኣዘርባይጃን ከም ተቐትሉ ትማሊ 28 ሓምለ ድሕሪ ምሕባር እዩ ክልቲአን ጎረባብቲ ሃገራት ብወተሃደራዊ ምትኽቷኽ ንሓድሕደን ክዋቓቕሳ ምጽንሕን ጸብጻባት ይጠቕሱ ህላወ ሰራዊት ሩስያ ብዶባተን ነቲ ዝሓለፈ ዓመት ዝተበጽሐ ስምዕ ምቁራጽ ተኽሲ ዝጣሓሰ ወገን ብቐረባ ንምክትታል ዘኽእል ምዃኑ መንግስቲ ኣርሜንያ ኣፍሊጡ ኣሎ ኣዘርባይጃን ብዛዕባ እዚ ኣርሜንያ ዘቕረበቶ ጻውዒት ዝሃበቶ ምላሽ ዛጊድ የለን ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ኣርሜንያን ኣዘርባይጃን ዝተኸሰተ ወተሃደራዊ ምትፍናን ኣብ ወርሒ መስከረም 2020 ኣብ ግጭት ከም ዘምርሐን ብሰንኩ ካብ ክልቲአን ሃገራት ልዕሊ 6,000 ሰባት ከም ተቐትሉን ይዝከር ነቲ ግጭት ንምህዳእ ዝተበጽሐ ስምዕ ምቁራጽ ተኽሲ ካብ ወርሒ ግንቦት ናይዚ ዓመት እዚ ብተደጋጋሚ ክጣሓስ ከም ዝጸንሐ ጸብጻባት ይረዱ ኣብ ጠፈራዊ ጽላት ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና ሎም 29 ሓምለ ኣብ ስነ ፍልጠታዊ መጽናዕቲ ትነጥፍ ሳተላይት ባዕወት ወንጪፋ እዚ ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተወንጨፈት ሳተላይት ብፍላይ ኣብ መጽናዕቲ ባህርያዊ ጸጋታት ክትነጥፍ ምዃና ሰመዚ ቻይና ሓቢሮም ኣለዉ ቻይና ነዛ ናይ ሎሚ ደሚርካ ብተመሳሳሊ መጽናዕቲ ዝነጥፋ ልዕሊ 380 ሳተላይታት ባዕወት ከም ዝወንጨፈት ጸብጻባት ይጠቕሱ ኣብ 2030 ንጠፈራዊ ምርምር ንምዕብላል ወጢና ዘላ ቻይና ተሃንጾ ዘላ ናይ ገዛ ርእሳ መደበር ጠፈር ኣብ ዝመጽእ ዓመት ክዛዘም ተጽቢት ይግበር እዚ ጠፈራዊ ገዝጋዝ እዚ ንሃገራት ምዕራብ ብሓፈሻ ንኣሜሪካ ድማ ብፍላይ ከሸቐል ከም ዝኽእል እዩ ዝሕበር ኣሜሪካ ጠፈራዊ ገዝጋዝ ቻይና ነቲ ኣብ ዝሓለፈ ቀረባ ዓመታት ዘቐመቶ ኣሃዱ ጠፈር ስጋት ከይፈጥር እያ ስጋታ ክትገልጽ ጸኒሓ ዘላ ፕሬዚደንት ኬንያ ኡሁሩ ኬንያታን ቀዳማይ ሚኒስትር ብሪጣንያ ቦሪስ ጆንሰን ትማሊ 28 ሓምለ ኣብ ከተማ ለንደን ኣብ ዝገበረው ርክብ
ሃገራቶም ኣብ ጽላታት ትምህርቲ ምክልኻልን ምዕባል ሓበራዊ ቴክኖሎጂን ክተሓባበራ ተሰማሚዖም ድሕሪ ርክብ ኣብ ዝገብሮ ሓበራዊ ጋዜጣዊ መግለጺ ብሪጣንያ ኣብ ጽላት ጥዕና ብሓፈሻ ቀረብ ክታበት ጸረ ኮቪድ-19 ድማ ብቐንዱ ንኬንያ ክተሓባበራ ከም ተዘራረቡ ፕሬዚደንት ኬንያታ ገሊጾም ብዘይካዚ ሚኒስትራት ምክልኻልን ክልቲአን ሃገራት ኣብ ዘካየድዎ ርክብ ብሪጣንያ ንኬንያ ትገብሮ ወታደራዊ ደገፍ ከተዕቢ ከም ተሰማምዑ ተሓቢሩ እቲ ስምዕ ብቐንዱ ሽበራዊ ጉጅለ አልሸባብ ኣብ ኬንያ ዝፈጥሮ ጸጥታዊ ስጋት ኣብ ምእላይ ዘተኮረ ከም ዝኾነ እቶም ሚኒስትራት ምክልኻል ኣረድዮም ብሪጣንያ ዓመታዊ በሽሓት ዝቑጸሩ ኣባላት ሰራዊታ ኣብ ወታደራዊ መደበራት ኬንያ ከም ተሰልጥን ጸብጻባት ይጠቕሱ መስሕብ በጻሕቲ ዝኾነ ገማግም ባሕሪ ኬንያ ኣብ ዝሓለፈ እዋን ካብ ቀንዲ ዕላማታት መጥቃዕታት አልሸባብ ኮይኑ ምጽንሑ ዝሕብሩ ጸብጻባት እታ ሃገር ጸጥታቲ ከባቢ ብምሓዝ ካብ ጽላት ቱሪዝም እትረኽቦ ኣታዊታት ንምሓዝ ሓያል ጻዕሪ ከተካይድ ምጽንሓ ይገልጹ ኣብ ደቡባዊ ክፋል ቱርኪ ንመዓልታት ብዝቐጸለን ዛጊዳ ብትሕቲ ቁፅፅር ክውዕል ዘይከኣለን ባርዕ መሮር ብቐሊል ዘይግምት ንዋታውን ኣከባብያን ዕንወት የውርድ ኣሎ ትማል 28 ሓምለ እቲ ባርዕ ህዝቢ ብብዝሒ ናብ ዝርከቦ ከባቢታት ብምልሓም ዓዲ ምልእቲ ከም ዝሃሙኸን ኣሽሓት ነበርታ ዘይመጽለሊ ከም ዘትረፈን ተገሊጹ ኣውሩታት ሲቪላዊ ድሕነት ኣብቲ ከባቢ ናይ ዝርከባ 4 ዓድታት ነበርቲ ናብ ውሕስ ከባቢ ናይ ምግዓዝ ስጉምቲ ከም ዝወሰዱ ይቃልሕ ኣሎ ጠንቀቲ ባርዕ መሮር ንምፍላጥ መርመራታት ይካየድ ከም ዘሎ ሰመዚ ሲቪላዊ ድሕነት ቱርኪ ኣፍሊጦም ፕሬዚደንት ቱርኪ ጠይብ ኤርዶጋን ኣብቲ ከባቢ ድሕሪ ምብጻሕ ዝካየድ ዘሎ ስርሒት መጥፋእቲ ሓውን ምርዳእ ንግድያትን ክሕይል ትእዛዝ ሂቡ ኣሎ ነቲ ብደረቕ ንፋስ ተሓጊዙ ናብ ሰፊሕ ክፋል ልሒሙ ዝርከብ ባርዕ መሮር ኣብ ትሕቲ ቁፅፅር ንምውዓል ብሄሊኮፕተራትን መካይንን ዝተሰነዩ ልዕሊ 400 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ሰመዚ ሲቪላዊ ድሕነት ሃገር ይሕብሩ ኣብ ደቡባዊ ክፋል ብራዚል ዝተኸስተ ዘይንብር ውርጪ ዝዓብለሉ ሕማቕ ኩነታት ኣየር ኣብ ልዕሊ ሰፊሕ ሕርሻዊ ከባቢታት ጉድኣት ኣውሪዱ በታ ውሽጢ 10 ዓመታት ካብ ዝተረኣየ ተመሳሳሊ ተርእዮ ዝኸፍአ ምዃኑ ዝተገልጸ ዘይንብር ኩነታት ኣየር ሕርሻ ቡንን ሽኮርን ብኸቢድ ከም ተጸልዎ ዝጠቕሱ ጸብጻባት መጠን ፍርያት ብምጉዳሉ ኣብ ዋጋ ወሰኽ ከም ተረኣየ ተሓቢሩ ብዘይካዚ መስመራት መጓዓዝያ ብበረድ ብምሽፋኑ ኣብ ጽላት መጓዓዝያ ምድሪ ምስንኻል ከም ዝፈጠረ እዩ ተገሊጾም እቲ ሕማቕ ኩነታት ኣየር ንዝመጽእ መዓልታት እውን ክቕጽል ከም ዝኽእል እዮም ጸብጻባት ሜትሮሎጂ ብራዚል ዝሕብሩ ዘለዉ ክቡራት ተዓዘብቲ ዝተዳለወ ዜናዊ መሰናዶ ንምዛም ቀንዲ ነጥብታቱ ክደግመልኩም ሎሚ ብዝተገብረ ምርመራታት 5 ዜጋታት ብኮሮና ቫይረስ ምልካፎም ክረጋገጹ እንከሎ 38 ድማ ተፋንዮም ሚኒስትሪ ሕርሻ ቀረብ ምሩፅ ዘርኢ ድንሽ ንምውሓስ ይሰርሕ ኣሎ ኣብ ዞባ ማእከል መደባት ምግራብ ዓመት ሙሉእ ክስርሓሉ መዘኻኽሪ ቀሪቡ ኣብ ዜናታት ወጻኢ ኣብ ኣላስካ ሕብረት መንግስታት ኣሜሪካ 8.2 ሬክተር ምንቅጥቃጥ ምድሪ ተኸሲቱ ኣርሜንያ ምስ ኣዘርባይጃን ተኸሲቱ ዘሎ ወታደራዊ ወጥሪ ንምህዳእ ህላወ ሰራዊት ሩስያ ኣገዳሲ ምዃኑ ገሊጻ ቻይና ብስነ ፍልጠታዊ መጽናዕቲ ትነጥፍ ሳተላይት ብዓወት ወንጭፋ ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክታልኩም ኣዝየ የመስግን ተኸታታሊ ፊልም ማይ ጮሎም መበል 85 ክፋል ስዒባ ተቐርብ መደብያ ብወገነይ ግን ይሰናብተኩም ሰላም